መራራ፣ መራራ፣ ጎመራ። መራራ፣ ኣሎ ገና ደራጉድ ኤሪትራ፣ እሳተ ጎመራ። መራራ፣ ተወርዋሪ ደራጉድ ኤሪትራ፣ እሳተ ጎመራ። ሰላም ዝኸበርኩም ሰማዕትና። ብተደጋጋሚ ክንገልጾ ከም ዝቐነና፣ ኮሌጅ ኣቪዬሽን ኤርትራ ብዓርቢ 25 ለካቲት ፕረዚደንት ኢሳያስ ኣፈወርቂ ኣብ ዝተረኽበሉ ስነ ስርዓት በኹሪ ተምሃሮኡ ብኣድቫንስድ ዲፕሎማ ምምራቑ ዝፍለጥ እዩ። ኣብቲ ኣብ ባጽዕ መደበር ሓይሊ ኣየር ፈንቅል ዝተኻየደ ስነ ስርዓት፣ ነበራትን ሓደሽትን ኣባላት ሓይሊ ኣየር ናይ 3 ዓመተ ክለሰ ሓሳባውን ግብራውን ትምህርትን ስልጠናን ዝቐሰሙ ኮይኖም፣ ብሞያ በረራ፣ ጽገና ነፈርቲ፣ ከምኡውን ብጽገና ኤሌክትሮኒክስን ራዳርን እዮም ሰልጢኖም። ድሕሪ እቲ መመረቕታ ምዝዛሙ፣ ምስ ሓያለ ምሩቓት ኣባላት ሓይሊ ኣየር ኤርትራ ቃለ መሕትት ኣካይደ ኣለኹ። እንሆ ቀዳማይ ክፋሉ ካብዚ ቀጺሉ ክቐርብ እዩ። ሓይሊ ኣየር ኣሞራ፣ ሽደናይ ነስረ ኤሪትራ፣ ነፋሪት ካቶርቢራ፣ ዕላማና ነጻጽራ፣ ሓይሊ ባሕርና ጎመራ፣ ከለላ ዋልታ ኤሪትራ፣ ከለላ ዋልታ ኤሪትራ። በሎም፣ በሎም፣ በሎም ደማስሶም፣ ኣብ ደመ ማሕምሶም። ጅግና ቀደም ጅግና ሎሚ፣ ካብ መዓወት ተዓማሚ። ጅግና ቀደም ጅግና ሎሚ፣ ካብ መዓወት ተዓማሚ። ኤሪትራና ተሓጎሲ፣ ሳዋ ወለዳ ወራሴ፣ ሳዋ ወለዳ ወራሴ። ሆ፣ ሆ። ሕራይ ዓኢሻ እድሪስ፣ ምስ ድምፂ ሓፋሽ ቃለ መሕትት ተካይድ ዘለኺ። ሎም መዓልቲ ኣብዛ ወደባዊት ከተማ ባጽዕ መመረቕታ ናይ ኮሌጅ ኣቪዬሽን ኤርትራ ይካየድ ኣሎ። ዓኢሻ እድሪስ፣ ብምንታይ ኢኺ ንስኺ ሎም መዓልቲ ተመሪቕኪ? ኣብዚ ኮሌጅ ኣቪዬሽን ኤርትራ ንኽንደይ ዓመታት ኢኺ ሰልጢንኪ? ዘለኽዮ ደረጃ ሕጂ ግለጽለይ። ዓኢሻ እድሪስ ዓብደላ ኣና ሰልፍ ምን ናቕፋ ምን ቤት ምሕረ ሰውረት ምን ጻብራ ምጻና ዲብ ሳዋ ሳልሳይ ዙርያ ተዓለምኮ። ሓቆሃ እዛ 96 ሓይር ፎርስ ኣትየ ኮበህለቱ። ምን ግል ናይ ሓተ ሰነት ናይ ጥልያን ኮርስ ናይ ኣቪዮኒክስ ማለት እዩ። እንደደረስኮ ሓቆሁ ምን 98 እስክ እላ ድሓር ዲብል ህልየኮ ወቅት ከም ቴክኒሻን ነገልግል ዝጸናሕኮ በህለት። ቴክኒሻን ማለት እዩ። ኣቪዮኒክስ ቶይለት ዲፓርትመንት ናተይ ማለት እዩ። ናይ ኤርክራፍት ማለት እዩ። ኤሌክትሮኒካል ፓርትታት ማለት እዩ። ዘጠቃልል ማለት እዩ። ሓፈሻዊ ኩሉ ናይ ኤሌክትሮኒካል ፓርት ዘበለ ማለት እዩ። ኩሉ ናይ ሬድዮ ኣሎ፣ ናይ ኮሚኒኬሽን ኣሎ፣ ናይ ኣቪዬሽን፣ ናይ ናቪጌሽን ኣሎ። ኩሉ ናይ ኣርማሜንት ኣሎ፣ ኩሉ ሕውስዋስ ማለት እዩ። ኤሌክትሮኒካል ዘበለ ማለት እዩ። ብምሉእ ናይ ኤርክራፍት፣ ውሽጢ ኤርክራፍት ክስታይ ዘሎ ማለት እዩ። ወይ ሕጂ ንምንታይ ከተብርህለይ ደልየ፣ ምናልባት ኣብ መሬት ኣሎ፣ ኣብ ሰማይ ኣሎ፣ እዚ የጠቓልሎ ድዩ ንኹሉ? እወ፣ የጠቓልሎ እዩ። ኩሉ ኣብ ግራውንድ ጌርካ ኢኻ ቼክ ትገብሮ ቅድም፣ ብድሕሪኡ ኢኻ ኣብ ሰማይ ክሰርሕ ትኽእል ማለት እዩ። ኣቐዲሙ ግን ኣብ ግራውንድ፣ ኣብ መሬት ከሎ ኢኻ ቼክ ጌርካ ኢኻ ትሰዶ ማለት እዩ። ሕጂ ንኽንደይ ዓመት ኢኺ ሰልጢንኪ ዓኢሻ እድሪስ? ቅድሚ ሕጂ ን98 ብቴክኒሻን ቤዚክ ኤሌክትሮኒክስ፣ ኣቪዬሽን ቤዚክ ኤሌክትሮኒክስ ወዲአ። ካብ 98 ስጋብ 2017 ክሰርሕ ጸኒሐ ማለት እዩ። ከም ኣባል ኣርማሜንት ኮይነ፣ ብድሕሪኡ ከኣ ኣባል ዳታ ፕሮሰሲንግ ኮይነ ክሰርሕ ጸኒሐ። ብድሕሪኡ ከኣ ን3 ዓመት ብፍሉይ ማለት እዩ፣ በቲ ናተይ ሞያ ብፍሉይ ክሳይ ዝገበርኩዎ ማለት እዩ። ኣብቲ ኣቪዬሽን፣ ኣብቲ ናይ ኮሌጅ ብኣቪዮኒክስ ማለት እዩ፣ ኤሌክትሮኒክስ ማለት እዩ። እዛ ዕለት እዚኣ ወይ እዛ ብኮሌጅ ኣቪዬሽን ኤርትራ በኹሪ መመረቕታ ተመሪቕኪ ኣለኺ። እስኪ ብኸመይ ትገልጽያ ነዛ ዕለት እዚኣ ኣብ ህይወትኪ፣ መጻኢ ህይወትኪ ናትኪ ራእይ ማለት እየ? ሓንቲ ኣነ ብሓፈሻ ሕጂ በቲ ናተይ ተመክሮ እንድየ ክርእዮ፣ ብፍላይ ኣብ ሰለስቲኡ ወራራት ተሳቲፈ ከም ቴክኒሻን ማለት እዩ። ኣብቲ ግዜ እቲ ሓደ ቴክኒሻን ን10 ነፈርቲ ኢና ነርና። ኣብዚ ግን 10 ቴክኒሻን ንሓደ ነፋሪት ኢና ዘለና። እዚ ብሃገር ደረጃ እንቋዕ ሓጎሰና ክብል ይኽእል ማለት እዩ። እቲ ሎድ ናይ ስራሕ ዝነበረካ ኩሉ ክስታይ ኮይኑ ማለት እዩ፣ ተቓሊሉ ማለት እዩ። ብፍላይ ኣብቲ ግዜ ወራራት ዝሓለፍናዮ ማለት እዩ። ንመጻኢ እውን ንደቅኻ፣ ነዚኦም ንኣሽቱ እቲ ሞያ ዘለና ክነመሓላልፍ ክስታይ ኣለና ማለት እዩ። ሓላፍነት ኣለና፣ ግዴታና እዩ ማለት እዩ። ንዓናስ ክወርሱና ኣለዎም። ንሕናስ ቀሊል ዓመታት ኣይኮነን ኣገልጊልና፣ ልዕሊ 25 ዓመት ኣገልጊልና ኢና ማለት እዩ። ዓይሻ፣ ንስኺ ኣስታት 25 ዓመት ኣገልጊልኪ ኣለኺ ኣብዚ ሞያ እዚ። ሕጂ ብዝለዓለ ደረጃ ተመሪቕኪ ኣለኺ። ሓደሽቲ ሃገራዊ ኣገልግሎት እውን ዝተመረቑ ኣለዉ ሎም መዓልቲ። ከመይ ረኺብክዮም? ምሳኹም ተወሃሂዶም? ምኽንያቱ ሓደሽቲ ስለ ዝኾነስ፣ እቲ ስልጠናኦምን ትምህርቶምን ከመይ ተኸታቲሎሞ? ከመይ ከ ተዓዊቶም ትብሊ? ብጣዕሚ ጽቡቕ። ብፍላይ ኣነ ሕጂ በቲ ናተይ ተመክሮ እንድየ ክርእዮ፣ ወሓዲ ሰብ ነይርና። ምስኡ ከኣ በቲ ናይ ቴክኒካል ዝመጹ እንድዮም ጥራይ ዝኣትዉና ነይሮም። እሶም ከኣ ሓጺር ኮርስ ነይሩ። ሕጂ ግን ብሰፊሕ ንኩላ ነፋሪት፣ ንኩሉ ኣብ ነፋሪት ዘሎ፣ ነፋሪትሲ ብሓፈሻስ ኣብ ክልተ ኢና ንመቕላ፣ ANDPን እዛ ኤሌክትሮኒክስ ንብላ ዘለና ማለት እዩ። ሕጂ ብኩሉ ብሰፊሕ እዮም ዕድለኛታት እዮም ዝብል ኣነ ክብል ዝኽእል። ናይ ብሓቂ እዞም ቆልዑት እዚኦምሲ ከምዚ ዕድል ረኪቦም፣ ከምዚ ምውድኦም ደሰክፍ የብልናን። ብሕጅስ ናይ ቴክኒሻን ጸገምሲ ደሰክፍ ዘለና ኮይኑ ኣይስምዓንን። ግርም፣ መማህራን እውን ኣለዉ ንዓኻትኩም ሞያ ዘስነቑኹም፣ ኣብዚ ዓውዲ እዚ ዝመሃሩኹም፣ ከይተሓለሉ ለይትን መዓልትን ኢሎም ክሳይ ዝገብሩ ጻዕሩ፣ ጻዕሮም ብኸመይ ትገልጽዮ? ምኽንያቱስ ምሳኹምሲ ንልዕሊ 2 ዓመት እዮም ሰሪሖም። ልዕሊ 3 ዓመት እንድዮም ሰሪሖም። ናይ ብሓቂ ኣነ ንባዕለይስ መግለጺ የብለይን ነዚኦም መምሃራን እዚኦም። ለይቲ ከይተረፈ ደቆም ገዲፎም ለይቲ ነዛ ኮሌጅ እዚኣ ክትዕወት ኢሎም ንሕና ኸኣ እቲ ጻምኦም ናይ ብሓቂ መግለጺ የብለይን። ኣነ ንዓቶምስ ማለትሲ ልዕሊ ዓቕሞም እዩ። ናቶም ገሊኦም ብኣቪዬሽን ዘይወዲኦም፣ ኢንጂነሪንግ ዝወዲኦም ነይሮም፣ ግን ነቲ ናይ ነፈርቲ ብናቶም ጻዕሪ ክስታይ ገይሮምና፣ ንዓና ብቑዓት ኮይንና ከም ንወጽእ ገይሮምና ማለት እዩ። ስለዚ እዛ ሃገር እዚኣ በዞም ናይ ሎሚ ተመረቕቲ ጥራይ ዘይኮኑስ፣ ናብ ቀጻሊ እውን ከማኻትኩም ዝኣመሰሉ ምስ ተመረቑሲ ትሕበነሎምን እቲ ውሕስነት ትረኽበሉን እያ ዶ ትብሊ? እወ፣ ናይ ብሓቂ፣ ናይ ብሓቂ። እዚሲ ክስታይ ዘጠራጥር ወይ ዝኾነ ክስታይ ትገብረሉ ኣይኮነን። ከምዚ ተቐጺሉ፣ ብፍላይ እዛ ኮሌጅ እዚኣ እንድሕር ቀጺላ፣ ኣብ ጽቡቕ፣ ኣብ ዝለዓለ ደረጃ ከም ንበጽሕ እየ ዝኣምን ኣነ። ናይ ዮም እሊ ለወድው ለዐለው ጅህድ እግልና ሰልፍ ለኮሌጅ ተነብት እንደ ህሌት ምን ባሕተ ለአንበተት፣ ወላ ሐተ ምን ስፍር አንበትና፣ ሐበት እሊ ዐለ እግልና። እብ ናይ ዮም ጅህድ፣ እባ ናይ ዮም ደርሲን ጅህድ ቱ ዲባ እሊ በጽሐና፣ እብ ናይ ዮም ቱ እሊ ለወደው። ወላ ቴክኒሻንመ ክምሰልሁ በህለት ቱ፣ ኩሉ አዳም እብ ንየት ቱ ለትበገሰ። እኔከ ለገብአ እሊ ለዐለ እግልዬ ዐላኒ እተ ወቅት ለሀይ። ከብላ አነ እግለ ምደርሲን ናየ ሸርሕ አለብዬኒ። ህቶም ለወደው ላሊ ኢሰክቦ፣ አምዕል ሰንበት ኢልብሎ፣ ሰንበት ንኢሽ ኢልብሎ፣ ኩል ዶል ምስልና ዲብ ጅህድና እሊ ወዴና ለሓለፍናሁ ቱ 3 ሰነት በህለት ቱ። አሰናይነ እግል ኩለ ሸዕብ ኤሪትርየ እብል እግልሚ፣ እግል እሎም አደ ፍሩያሞም ለህሌነ ቴክኒሻን ዐደድ ሕድ ኢኮኒ እግልና። እግልሚ ዲብ አቪዬሽን፣ ዲብ ሲቪል አቪዬሽን ልግባእ ወዲባ ናይ እሊ ናይ ሚሊታሪ ልግባእ፣ እግል እብ ቴክኒሻን አነ ለገአ ምሽክለት ብና ለገአ ኢልሰመዐኒ ወምን እለ ወለዐልመ እግል ንሽቄ እንቀድር እብል ናየ እሊ። ሽክረን ዓይሻ። ዓፍወን። በሎም፣ በሎም፣ በሎም ደባስሶም፣ ኣብ ደመ መሓምሶም። ጅግና ቀደም ጅግና ሎሚ፣ ጋማ ዓወት ዓማሚ። ጅግና ቀደም ጅግና ሎሚ፣ ጋማ ዓወት ዓማሚ። ኤሪትራና ተሓጎሲ፣ ሳዋ ወሌዳ ወርያቴ፣ ሳዋ ወሌዳ ወርያቴ። ሆ፣ ሆ። ናስር ጀማል ሎም መዓልቲ ኣብዛ ወደባዊት ከተማ ባጽዕ ብኮሌጅ ኣቪዬሽን ኤርትራ ሰልጢንኩም ተማሂርኩም ንማዕርግን ንመመረቕታን በቂዕኩም ኣለኹም እሞ፣ እስኪ ድሕረ ባይታኻ፣ ኣመጻጽእኻ፣ ኣብዚ ኮሌጅ እዚ ዝጸናሕካሉ ዓመታት ዝቐሰምካዮ ትምህርቲ፣ ብምንታይ ተመሪቕካ ከም ዘለኻ ኣስፊሕካ ግለጸለይ። أولا اسمي ملازم ناصر جمال. ناصر جمال، ولدت عام 1997 في أسمرة. أخذت في الابتدائي والمتوسط في الأمل جونيور سكول. بعد دخلت في مرحلة السكندري في مدرسة سانتا. ኦኬ። መጀመርያ የቐንየለይ ነዚ ዕድል ተዋሃበኒ። መጀመርያ ሽመይ ምክትል ሌተናንት ናስር ጀማል እበሃል። ብ1997 ኣብ ከተማ ኣስመራ ተወሊደ። ካብኡ ብምቕጻል ኣብ መባእታዊ ትምህርተይ ኣብ ቤት ትምህርቲ መባእታን ማእከላይን ኣብ ቤት ትምህርቲ ኣልኣመል ጃልያ ተማሂረ። ካብኡ ብምቕጻል ናይ ሃይ ስኩል መደበይ ኣብ ቤት ትምህርቲ ሳንታ ኣና እየ ወዲኤ። ካብኡ ናብ ቴክኒካል ማይ ሓባር ተማሂረ፣ ብሳርቬይ እየ ግራጁዌት ገይረ። ዳሕራይ ኣብ ኤር ፎርስ ምስ ኣተኹ ከኣ ዕድላት ናይ ፓይለት ትሬኒንግ ረኺበ ኣብ ድብጻሕ በጺሐ ኣለኹ ሕጂ ማለት እዩ። ሕራይ ናስር፣ እቲ ስልጠና ወይ እቲ ትምህርቲ ናይ ምብራር እንድዩ፣ ክሳብ እዛ ዝተመረቕካላ ዕለት ንኽንደይ ሰዓታት ዝኸውን በሪርካ? ኦኬ፣ ብመጀመርያ እዚ ናይ በረራ ኤክስፒሪየንስ ብሰዓታት እዩ። ኣነ ኸኣ ስጋብ ሕጂ 60 ሰዓት እየ በሪረ ዘለኹ። እዚ ኸኣ ብጣዕሚ ብበረራ ክረአ ከሎ ብጣዕሚ ብዙሕ እዩ፣ 60 ኣወርስ። እቲ ናይ በረራ ኤክስፒሪየንስ ብሰዓታት እዩ ዝቑጸር ማለት እዩ። ኦኬ። ምስ ብጾተይ እዚ ሎመዓልቲ ዕድል ዝተዋሃበና ብጣዕሚ ዓቢ ዕድል እዩ። ዓቢ ንዓና እውን ምስ ስድራና ንሕጎሰሉ ዓቢ ጽምብል እዩ። ብጾተይ ከኣ ነዚ ግራጁዌሽን ብታሽሙ ብክሳይ እዮም ደልይዎ ነይሮም፣ ብሃንቀውታ እዮም ደልይዎ ነይሮም። ብጣዕሚ እንኳዕ ኣብቅዓኩም ክብል ይደሊ ንብጾተይ። ነቶም ኣሰልጠንትኹም፣ ነቶም መምሃራን ከመይ ትገልጾም? መምሃራን ብጣዕሚ ኤክስፒሪየንስ ዘለዎም መምሃራን እዮም ዘለውና። ሕጂ ስፔሻሊ ኣብ ፓይለት ትሬኒንግ ድህቡና ነበሩ ኤክስፒሪየንስ ዘለዎም ዓበይቲ መምሃራን እዮም። ቅድሚ ሕጂ እውን ብዙሕ ኤክስፒሪየንስ ዝቐሰሙ፣ ብዙሕ ብድሆታት ዝሓለፉ እዮም መምሃራትና። በዚ ምኽንያት እዚ ኸኣ ቴንኪዩ ክብሎም ደሊ፣ እንኳዕ ኣብቅዓና ከኣ ኣብዚ ክብል ደሊ። ኣብዚ በኹሪ መመረቕታ ኮሌጅ ኣቪዬሽን ኤርትራ ሓያለ መንእሰያት ምሳኻ ተመሪቖም ኣለዉ። ብሓፈሻ ንዓኻ ንርእስኻ ወሲኽካ ነዞም መንእሰያት እዚኦም ዋልታ ሃገር እዮም ጽባሕ ንግሆ ከሐብኑ እዮም ዶ ትብል? እወ፣ ብዘይ ጥርጥር ልክዕ እዩ። ጽባሕ ንግሆ ንህዝብን መንግስትን ከገልግሉን ካባይ ጀሚርካ ክነገልግል ካብዚኣ ሰዓት ጀሚረ ቃል ኣቱ ማለት እዩ። ኣብ መወዳእታ እንታይ ትብሎ ኣሎ ናስር? ኣብ መወዳእታ ክብሎ ደሊ፣ ንኹሉ ተመራቓይ ኮንግራጁሌሽን ክብሎ ደሊ፣ እንኳዕ ኣብዚ ኣብቅዓና። ተማሂርካ ካብዚ ንላዕሊ ኸኣ ክንዓቢ፣ ብዲሲፕሊን ይኹን ብኹሉ ነገራትና ካብዚ ንላዕሊ ክንዓቢ ካብዛ ሕጂ እዋን ምስ ብጾተይ ኮይነ ቃል ኣቱ ማለት እዩ። أود أن أقول لزملائي، لابد أن يكونوا جادين في أعمالهم لخدمة هذا الشعب والوطن. لابد أن يكونوا، وأود أن أقول congratulations لكل الطلاب، وأود أن أقول congratulations للشعب والوطن الإريتري. شكرا ناصر. عفوا. ሓይሊ ኣየር ኣሞራ፣ ሓይሊ ናይ ነስሪ ኤሪትራ፣ ነፋሪት ካይተወርዊራ፣ ዕላማና ነጻጽራ፣ ሓይሊ ባሕርና ጎመራ፣ ከለላ ዋልታ ኤሪትራ፣ ከለላ ዋልታ ኤሪትራ። በሎም፣ በሎም፣ በሎም ደማስሶም፣ ኣብ ደመ ማሕምሶም። ምሩቕ ኣቪዬሽን ኮሌጅ ኤርትራ ሱሌማን ዓብደልቃድር፣ እስኪ ድሕረ ባይታኻ ኣመጻጽእኻ ናብዚ ካብ መጀመርታ ጀሚርካ። ኣወል ሙሉእ ስምየ ምክትል ተለንተ ስሌማን ዓብደልቃድር ይበሃል። ዲብ ግዝግዛ ምን ኣቢ ዓብደልቃድር እድሪስ ወምን እምየ ፋጥና መሐመድ ኑር ወለድኮ። ኣወ ኤለመንታሪ ወጄነር ሄኒ ዲብ ግዝግዛ ደረስኮ በለቱ። ታስዓይ ወዓስራይ ግለ ድረስ ዲብ ናቕፋ ጌስኮ፣ ሃይ ስኩል ዲብ ጻብራ ሃይ ስኩል ደረስኮ። ሓቆሃ ቴክኒካል ግል ንደርስ ዲብ ዶንበስኮ ቴክኒካል በጽሐኒ፣ ዲቡ ብኣውቶ መካኒክ ዲብ ዶንበስኮ ናይ ክልኤ ሰነት ድራሰት እንደነሰኮ ዲብ ዶንበስኮ ከለስኮ በለቱ። ሓቆሃ 2016 ሳዋ ከሬና ወተሃደራዊ ታዕሊም ግል ንሳ ዲቡ ሳዋ ናይ ሽሸር ታዕሊም ተዓለምና። ሓቆሁ ምክትል ተለንተ ስሌማን ዓብደልቃድር ይበሃል። ዝተወለድኩሉ ዓዲ ከዓ ግዝግዛ ይበሃል። ግዝግዛ 30 ኪሎ ሜተር ንሰሜን ካብ ከረን ትርከብ ማለት እዩ። መባእታ ቤት ትምህርቲ፣ ጂነር ቤት ትምህርቲ ኣብ ግዝግዛ ተማሂረ። ብድሕሪኡ ናብ ኣሕዳሪት ቤት ትምህርቲ ጻብራ ሰጊሮ ማለት እዩ ናቕፋ። ኣብኡ ታሽዓይ ክሳብ 10ይ ተማሂረ። ድሕሪኡ ካብ 10ይ ቴክኒካል መሪፀ ማለት እዩ። ናብ ዶንበስኮ ቴክኒካል ስኩል ከይደ። ናይ ዶንበስኮ ቴክኒካል ስኩል ከዓኒ ብዓውዲ ኣውቶ መካኒክ ን2 ዓመት ተማሂረ ተመሪቐ። ብድሕሪኡ ሳዋ ወሪደ ማለት እዩ። ድሕሪኡ ሳዋ ወተሃደራዊ ታዕሊም ን6 ወርሒ ወሲድና፣ 2017 ከዓኒ ወርሒ 2 ኣብ ሓይሊ ኣየር ኤርትራ ተመዲብና። ኣብ ሓይሊ ኣየር ምስ ኣተና መጀመርያ ኣብቲ ግራውንድ ስኩል ዝበሃል ኣሎ፣ ትምህርቲ ኢኻ ትወስድ። ኣብኡ ናይ 6 ወርሒ ትምህርቲ ወሲድና። ብድሕሪኡ ናብ ሜንቴናንስ ዲፓርትመንት ተመዲበ። ሽዑ ኣብኡ 6 ወርሒ ምስ ሰራሕኩ እዚ ኣቪዬሽን ኮሌጅ ተኸፊታ ማለት እዩ። ሕጂ ኣቪዬሽን ኮሌጅ ምስ ተኸፍተት፣ ትምህርቲ ድሌት ዘለኩም ፕላስ ማትሪክ ዘለኩም ተምሃሮ ተመዝገቡ ተባሂልና። ኣነ ከዓ ማትሪክ ስለ ዝነበረኒ ናይ ትምህርቲ ጽምኢ ስለ ዝነበረኒ ከዓ ናብ ኣቪዬሽን ኮሌጅ ኣትየ ማለት እዩ። ኣብ ኣቪዬሽን ኮሌጅ ምስ ኣተና፣ ቀዳማይ ዓመት ፍሬሽ ማን ኮርስ ወሲድና ማለት እዩ። ብድሕሪኡ ናብ ካልኣይ ዓመት ሰጊርና። ካልኣይ ዓመት ምስ ሰገርና ኣነ ናብ ናይ በረራ ኣትየ። ኣብኡ ቲዮሪቲካል ትምህርቲ ወሲድና ማለት እዩ። ናይ 2 ዓመት ዝኸውን ናይ ቲዮሪ ትምህርቲ ወሲድና። ናይ ቲዮሪ ትምህርቲ ምስ ወዳእና ከዓኒ፣ እዚ ናይ ፕራክቲካል ናይ በረራ ክንጅምር ኣብ ባፅዕ መፂና። ባፅዕ ከዓኒ በረራ ጀሚርና ማለት እዩ። በረራ ጀሚርና። በረራ ጽቡቕ ሰላሰል ነይሩ። ዕለት 29 ወርሒ 3 ከዓኒ፣ በይነይ ነፋሪት ክኢለ ንሰማይ ክኸይድ በቂዐ ማለት እዩ። ሶሎ ፍላይት ትበሃል። ብድሕሪኡ 60 ሰዓት በሪርና። እዚ 60 ሰዓት ወዲእና ከዓ ናብ መመረቕታ በቂዕና ኣለና ማለት እዩ። ሕራይ ስሌማን፣ ሎመዓልቲ ብክቡር ፕሬዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ኢኻ ተመሪቕካ ዘለኻ፣ እዚ ማዕረግ እዚ ተቐቢልካ ዘለኻ። ስለዚ፣ ነዛ ዕለት እዚኣ ብኸመይ ክትዝክራ ኢኻ? እንታይ ትብላ? እዚኣ ዕለት እዚኣ ንዓይ ፍልይቲ እያ። ምኽንያቱ ኩሉ ግዜ እቲ ትጽዕረሉ ትሓልሞ ዝነበርካ ነገር ስጋህዱ ክኾነልካ ከሎስ ካብዚ ዝዓቢ ጸጋ ወይ ዓወት የለን ማለት እዩ። ሕጂስ ነዚኣስ መዓልቲ እዚኣስ ኣይርስዓን እያ ከማን። ምኽንያቱ ንዓይሲ ፍልይቲ እያ። ከይደቀስካ ትሓድር ነርካ፣ ወለድኻ ከይረኣኻ ዓመታት ትገብር፣ የዕሩኽትኻ ከይረኣኻ ካብ ብዙሕ ነገራት ኢኻ ትሕረም ነቲ ዕላማኻ ኢልካ ማለት እዩ። ምኽንያቱ ሓደ ዕላማ ምስ ሓዝካ ንዑ ኣብዚ ብጻሕ ምስ ኣብጻሕካ ኢኻ ናብ ካልእ ነገራት የማን ጸጋም ትብል። ሕጂ ኣብኡ ኣብቲ ትጥምቶ ዝነበርካ ማዕዶ ዝረኣየካ ዝነበረ ነገር ብኣካል ጨቢጥካዮ ጋህዲ ምስ ዝኸውን ከዓኒ፣ እቲ ሓጎስ ማዕረ ክንደይ ምዃኑ ንስኻ እውን ኣይጠፍኣካን እዩ ማለት እዩ። ሕጂስ ፍልይቲ እያ ንዓይ። ክቡር ፕሬዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ከምኡ እውን ኣዛዚ ሓይሊ ኣየር ሜጀር ጀነራል ተኽለ ሃብተስላሴ ዝሃብኹም መምርሒ ማዕረ ክንደይ ክንትግብር ኢና፣ ማዕረ ክንደይ ቆሪፅና ተላዒልና ኣለና፣ ማዕረ ክንደይ ነዚ ህዝብን ነዚ ሃገርን እዚ ክነገልግል ኢና ኢልካ ኣብ ሕልናኻ ተሰላስል ኣለኻ ኣብዛ ሰዓት እዚኣ? ኣብዚኣ ሰዓት እዚኣ እንታይ እዚ እቲ መዓርግ ትወሃብ ከለኻ ንሽሙ ኣይኮነን ኣብ መንኮብካ ትገብሮ፣ ሕድሪ ኢኻ ትስከም ዘለኻ ማለት እዩ። ናይቶም ዝሓለፉ ሰማእታትና ሕድሪ ንምዕቃብ ኢና ንሕና ተዳሊና ዘለና። ሕጂ እንታይ እዩ እቲ ዝረኣየካ ነገራት ብዙሕ እዩ። ተረዲኻኒ? ንሕና ከዓ እንሻላህ በቲ ዘለና ዓቕሚ ክሳብ እታ ዘለኒ to the maximum ኣነ ስሌማን ክገብሮ ዝኽእል ነገር ክገብር ንህዝበይን ሃገረይን ሲ ኣብዚኣ መዓልቲ እዚኣስ ቃል ኣቱ ማለት እዩ። ስሌማን ከማኻ ዝኣመሰሉ መንእሰያት ኣብዛ ሃገር ኣብ ኩሉ ኩርናዓታት ዝተፈላለየ ስራሓት እዮም ተዋፊሮም ዘለዉ። ንስኻ ኣጋጣሚ ከም ዕድል ኣብዚ ኮሌጅ ኣቪዬሽን ኤርትራ ተመሪቕካ ትወፅእ ኣለኻ። ካልኦት መንእሰያት እውን ኣብ ኩሉ ዓውድታት ስለ ዘለዉ በዚ ኣጋጣሚ እዚ ንህዝብን ነዞም መንእሰያት እዚኦም እንታይ ተመሓላልፎ? ኣጆኹም እየ ዝብሎ። ምኽንያቱ ሓንቲ ሃገር ኣብ መንእሰይ እያ ደው ትብል፣ መንእሰይ እንተሎ እያ ትህሉ ማለት እዩ። ሓንቲ ሃገር ከዓኒ ብሓደ ዓውዲ ይኮነት እንትዓቢ፣ ብኩሉ ዓውዲ እያ ትዓቢ ማለት እዩ። ብኩሉ ብየማን ብጸጋም ብታሕቲ ብላዕሊ ብኩሉ ማለት እዩ። ሕጂ ናይ ኩሎም ተኣኻኺቡ እዩ ነታ ሃገር ደው ዘብላ እሞ ኩላትና ብሓበረ ኣጆና ሃገርና ናብ ትብጻሕ ናብ ጸሓይና፣ ኣጆና ክብሎም ደሊ ማለት እዩ። ኩሉ ብዘለዎ እቲ ዘለዎ ኩሉስ ናቱ ታራ ኣለዎ ማለት እዩ። ናይ ምደረሲንካ ሃላ ምደረሲንካ የኒ ንወስካ እንደስኣልካሆም ኣነ ክኒ እለ አምረ ይህሌኮ እንደ ቤልከሆም እንደ ይገብእ ከማን ኖሶም እንደ መጸው ምን አቀስ ምን ካላ ምን አድርሰካ፣ ሚሊ ይፈማተካ ምህሌት ለልብሎ ሙደርሲን ቶም ለዓለውና ዋልዴና ኩሉ፣ እዚ ኩሉ አዳም እሊ ናይ ኩሉ እንደ ሐይት እንደ ጃምዓት ሕና ዲብ እግል፣ ዲብ እሊ መድሐር ባጽሓም ለህሌና በህለቱ። ሰበት እሊ ናይ ኩሎም ሰደይት፣ ናይ ኩሎም ኢማት ሐላል ዲብ እሊ ላብጽሕና። በዚ አጋጣሚ እዚ ንህዝቢ ኤርትራን ነዞም ከማኻ ዝኣመሰሉ መንእሰያትን ተመሓላልፎ መልእኽቲ እንታይ ኣሎ? አሰናይና እግል ኢበሎም ሐዜ፣ እግልሚ፣ ሕነ ሸባብ እለ ደውለት ዲብና ህሌት፣ እብ ኩሉ እንክር ሄኒ ሕነ ሐቆ ህሌናቱ ለትሀሌ፣ ኩሉ ናይ ኩልና ሽቁልቱ ሄኒ እግላ ላላበጥራ፣ ሰበት እሊ፣ ንሕና እትሊ በጽሓትና አሰናይና ወእግል ኩሉ ሸባብ ኤሪትርያ ሄኒ፣ አብሽርካ ኩሉ ቀደምካ ለሀለ ትሕለፎቱ ዲባ ልትበጽሕ እግል ትብጻሕ ትብሎ። ሽኩረን፣ ሽኩረን። ሽኩረን ሓቢቢ። በሎም፣ በሎም፣ በሎም ደባስሶም፣ ኣብ ደመ መሓንሶም። ጅግና ቀደም ጅግና ሎሚ፣ ካብ መዓወት ተሓማሚ። ጅግና ቀደም ጅግና ሎሚ፣ ካብ መዓወት ተሓማሚ። ኤሪትራና ተሓጎሲ፣ ሳዋ ወለዳ ወራሴ፣ ሳዋ ወለዳ ወራሴ። ሆ፣ ሆ። ሕራይ መሓመድ ሳልሕ ዓብደላ፣ ሎም መዓልቲ ኣብዛ ወደባዊት ከተማ ባጽዕ ብክቡር ፕረዚደንት ሃገር ኤርትራ፣ ከምኡ እውን ብኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብስላሴ፣ ከምኡ እውን ብዕዱማት ኣጋይሽ ቤተሰብ ተዓጅብኩም ኢኹም ተመሪቕኩም ዘለኹም። እስኪ ድሕረ ባይታኻ ግለጸለይ። ኣመጻጽኣኻ መጀመርያ ናብዚ ከመይ ኢልካ ኢኻ ኣቲኻ? ብምንታይ ኢኻ ከ ሎም መዓልቲ ተመሪቕካ? ሕጂ ዋላ ተይኮ ከለ ከማን ንዞ በሊ ሕኩማ ኖ ኮፈዳ ዲክ ኖ ኮፈዳ መደስ ጉኔ ኣመይ ኮላ ካለ ላኪን ሕኩማ ኖ ሀብቴ ኦሂሚለ መድረሳ ኖ ፈኪቴ በት ኣጊነ ለቴኪነም በቲ ጉዕዞ በቲ ሰፈር ሌል ኣጊነ ለቴኪነም በት ኣይ ብድህ የነ ሽመይ መሓመድ ሳልሕ ዓብደላ በሃል። ቅድሚ ሕጂ ዝሰራሕካሉ ዝነበርኩ ሃገራዊ ኣገልግሎት ይሳተፍ ነይረ። ብድሕሪኡ ዝተዋህበኒ ዕድል ከኣ ናይ ባሕሪ ትምህርቲ ተዋሂቡኒ፣ ናቪጌሽን ኣብ ሳይንስ ዕድል ተዋሂቡኒ። ኣብኡ ከኣ ዳርጋ ዓመት ከባቢ ዝኸውን ተማሂረ። ሕጂ ከኣ ኣብዛ ሎሚ መዓልቲ መመረቕታ ከኣ በጺሕና ኣለና። ናቪጌሽን ሳይንስ እንታይ ማለት እዩ? እንታይ ናይ ባሕሪ እዩ ትርጉሙ? እንታይ ኢኹም ጌርኩም ክሳብ ሕጂ ኣብዚ መመረቕታ ዝበጺሕኩም? ሕጂ ናቪጌሽን ኣብ ሳይንስ ክበሃል ከሎ፣ ናቪጌሽን ኣብ ሳይንስ ሰለስተ ዓይነት ናቪጌሽን ኣሎ። ናይ መጓዓዝያ ኣሎ፣ ናይ ኣየር ኣሎ፣ ናይ ባሕሪ ኣሎ። ሕጂ ኣብዛ ንሕና ዝተማሂርና ዘለና ግን ከመይ ጌርካ ዓሳኻ ትገፍፍ፣ ከመይ ጌርካ ጉዕዞኻ፣ ከመይ ጌርካ ትጓዓዝ፣ ባሕሪ እንታይ እንታይ ይመስል፣ እንታይ እንታይ ሒዙ ኣሎ ተማሂርና። መሓመድ ሳልሕ፣ ሕጂ ኣብዚ ዝሓለፍኩሞ መስርሕ ምስትምሃርን ትምህርትን ስልጠና ከመይ ነይሩ እቲ ስልጠና? እስኪ ብወገን እቲ ምሳኹም ዝሰልጠነ መንእሰይ፣ ብወገን እቶም መማህራንኩም ዝነበረ ትግሃትን ንጥፈትን ብኸመይ ክትገልጾ ትኽእል? ሕጂ ምሳና ዝመሃሩ ዝነበሩ ተምሃሮ ናይ ብሓቂ ንፉዓትን ተገዳስነት ነይሮም ኢለ ክገልጽ ይኽእል። እቶም መምሃራን ከኣ ብተገዳስነት ይምህሩና ነይሮም። ብጽቡቕ ከኣ ምቕባል ከኣ ንቕበሎ ነይርና። ኣብ መወዳእታ መሓመድ ሳልሕ፣ ሎም መዓልቲ ሓደ ዓቢ ሕድሪ ወይ ሓላፍነት ተሰኪምኩም ኣለኹም። ነዚ ሓላፍነት እዚ ማዕረ ክንደይ ክንፍጽሞ ድልዋት ኣለና ትብል? መጀመርያ እዚ ዕድል ዝሃበና መንግስቲ ይምስገኖ። ድሕሪኡ ከኣ እዚ ተዋሂቡና ዘሎ ሞያ ከኣ ንመንግስትን ህዝብን ከኣ ክንሰርሓሉ ከኣ ትምኒተይ እዩ። ተካዱ ካፋ ነው ሀቤንያንን ኦሂምለ ክቡር ፕሬዚደንት ከኒ ሀላቀሳብ ሓይላይ ሪኣ ነው ሀቤኒን ሚለ ታኖ ሀቤንያንን ንብርህና ሞያ ንዔቲ ኦሽኔ ንሸዓብ ከ ንሕኩማ ነው ከፈዳም ነሸቃሎ ነው ሄከኒ ይፈርግኒ። ሽኩረን መሓመድ ሳልሕ። ሓይሊ ኣየር ኣሞራ፣ ሒደ ናይ ነስረ ኤሪትራ፣ ነፋሪት ካይቶሪራ፣ ዕላማና ነጻጽራ፣ ሓይሊ ባሕርና ጎመራ፣ ከለላ ዋልታ ኤሪትራ፣ ከለላ ዋልታ ኤሪትራ። በሎም፣ በሎም፣ ገብርኤል ገብረ ቅዱስ፣ እስኪ መጀመርያ ድሕረ ባይታኻ ኣላልየና እሞኒ፣ ከመይ ኢልካ ኣብዚ ደረጃ እዚ በጺሕካ፣ ከመይ ኢልካ ኸ ናብዚ ስልጠና እዚ በቂዕካ? ጃርትክ ሲንኩል ሰልፍ ሰልፋይ ግላስ ከባቢ ምምሕዳር ግላስ ንኡስ ዞባ ሓጋዝ ሩኽ ኳርስኹን ሰልፈ ትምህርቲ ሰልፈ መእብልድ ኣንኮራ ወልተር ለንጋ ተራኽራስ ግላስ ቤት ትምህርቲ ትልምህር ስኹን ኒል ሰኾተር ሓጋዝ ደፉ ሰኾተልን ሰሰር ደቂ ማሕረ ካልኣይ ደረጃ ቤት ትምህርቲ ትልምህር ስኹን ኒል ሴኹ ኣመራ ዶንቦስኮ ቴክኒካል ስኩል ዓውዲ ወር ሞያ መካኒክድ ድንኹን ለየስሕ ደኣንኮ ሳዋ ገንፉን ሳዋ ወልተ ኣርባ ተዓሊም ኣዶ ደንቢ ምክልኻል ኤር ወይ ሓይሊ ኤር ይስተሆ መብሊ ወልእስተሆን ኒደንብ ገለ ወክት ሙደብ ትምህርቲ ረኾ ስልጠናታት ኣድንኹን ንጡፍ ወሪ። ኣነ ገብርኤል ገብረ ቅዱስ ተስፋይ፣ ካብ ከባቢ ኣብ ዓዲ ግላስ ከባቢ ንኡስ ዞባ ሓጋዝ ተወላዲ ወይ ተቐማጢ፣ ቀዳማይ መባእታ ትምህርቲ ኣብ ግላስ ድሕሪ ምውዳእ ሻምናይ ማለት እዩ ኣብ ሓጋዝ ተማሂረ። ካብኡ ናብ ደቂ ምሓረ ኮሌጅ ካልኣይ ደረጃ ቤት ትምህርቲ ደቂ ምሓረ ታሽዓይ ክፍሊ ኣብኡ ወሲደ ማለት ድሕሪ ታሽዓይ ክፍሊ ኣብኡ ምውሳደይ 3 ዓመት ናይ ተግባረ ኢድ ዶንቦስኮ ቴክኒካል ስኩል ብዓውዲ ኣውቶ መካኒክ ወዲአ ማለት 2005 ተመሪቐ። ድሕሪኡ ሳዋ ሃገራዊ ግቡኦይ ድሓር ሳዋ ምፍጻመይ ኣብ ሓይሊ ኣየር ተመዲበ። ኣብ ሓይሊ ኣየር ብዙሕ ስልጠናታት ኮርሳት ወሲድና ብዛዕባ እቲ ስራሕ ዝምልከት ማለት እዩ። ተወሳኺ ናይ 6 ወርሒ ኮርስ ናይ ተግባራዊ ስለ ሕሳባዊ ክለሳውን ትምህርቲ ድሕሪ ምውሳድ ምቕሳም ኣብ ክፍሊ ቴክኒክ ሓይሊ ኣየር እሰርሕ ማለት እዩ። ሕጂ ድሕሪ እዚ ኩሉ ካብ 2005 ክሳብ እዛ ዘለኹዋ ማለት እዩ ኣብ ንጡፍ ስራሕ ናይ ቴክኒካዊ ስራሕ ይነጥፍ ኣለኹ ማለት እዩ። እዚ ስልጠና እዚ ከመይ ሓሊፉ? እቶም ኣብኡ ዝነበሩ ተሳተፍቲ ትግሃቶም፣ ፍልጠቶም፣ ከምኡ እውን እቶም መምሃራን ከመይ ትግምግምዎም? ብጣዕሚ ንፉዓት እዮም። ብዙሕ ተገዳስነት እዩ ዘለዎም። ዕቱባት እዮም። ኣብ ስራሕ ኣዝዮም ብሉጻት እዮም። ተመክሮ ዘለዎም እዮም። ተገዲሶም እዮም ዝምህሩኻ። ሳላ እሶም ዝመሃሩና ከዓ ንሕና ኣብዚ ደረጃ እዚ ንርከብ ኣለና ማለት እዩ። ሕራይ ገብርኤል፣ ሎም መዓልቲ ክቡር ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ከምኡ እውን ብኣዛዚ ሓይሊ ኣየር ሜጀር ጀነራል ተኽለ ሃብስላሴ ሕድርን ሓላፍነትን ለበዋን ተዋሂብኩም ኣለኹም። ነዚ ሕድሪ እዚ ማዕረ ክንደይ ክንትግብሮ ኢና ድልዋት ኣለና ትብል ንስኻን ብጾትካን? ንሕና ብጣዕሚ ጽቡቕ። እዚ ካብ ትጽቢት ንላዕሊ ከምዚ ኣጋጣሚታት ሲ ኣብ ስሕት ሒልካ ክትረኽቦ። ንሕና ኣጋጣሚ ኮይኑ እዚ ዕድል እዚ ተኻፈልቱ ተቋደስቱ ኮይንና ኣለና። ብዙሕ ሰብ ተሓጒሱ፣ ንሕና እውን በዚ ተወሳኺ ደረጃታት ዕቤት ስለ ዝወሰኽናሉ እቲ ዝነበረ ጽምብል ብጣዕሚ ሕጉሳት ኢና። እዚ ኣጋጣሚታት ጥራይ እዩ ሰብ ዝኾነ ሰብ ዝረኽቦ። በዚ ኣጋጣሚ እዚ ከማኻ ንዝኣመሰሉ መንእሰያትን ንህዝቢ ኤርትራን ብሓፈሻ እንታይ ትብሎ ተመሓላልፎ መልእኽቲ ኣሎ? ኣነ ዝብሎ እዚ ናይ ሕጂ ወለዶ፣ እቲ ዕድላት ኣብ ባይታ ተነጺፍዎ እዩ ዘሎ። እዚ ተነጺፉካ ዘሎ ባይታ ኣብ ረብሓኻ ምቕያር፣ ቀዳምነት ንነፍስኻ፣ ዳሕራይ ንሃገርካ። ይንን ኣኽትራስ ገረስታኽስክ እንውስቶ ነምባኽባኽሲ ሰልፍ ይነሽውት ይነርሕሊ ደንብረን ይነበለድን ኣኽነሻ ክንኹም ማለት እዩ። ወክት ኒል እነ ወክት በዳን ደኩስኖ ወክት ንናንገ ነምብና ትክያኹ ብርሃን ኣኽራስ ጳልስታ ኩባና ወደ ጭራም በኩና። ስለዚ ኣሕመ ሐየም ስግሪን ናኩላት ኣኽኖ ከደምና። ዝኸበርኩም ሰማዕትና፣ ንሕጂ ዘዳለኹዎ ትሕዝቶ በዚ ፈጺመ ኣለኹ። ካልኣይ ክፋልን መቐጸልትኡን ኣብ ዝመጽእ ተኸታተሉ።